ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ፕሬዚደንት ኢሳያስ ናብ ሱዳን ምብጻሕ ይገብር ምህላው፣ ሚኒስተር ምክልኻል ኢትዮጵያ ዝነበረ ቅድሚ ጥሮታ ምውፅኡ ኸኣ ኣባል ፈጻሚት ስራሕ ህወሓት ዝነበረ ስየ ኣብርሃ ብዛዕባ ዘሎ ኩነታት ትግራይ፣ ምትእትታው ሰራዊት ኤርትራን ምሕዝነት ኢሳያስን ኣብን ኣመልኪቱ ዝጸሓፎ ሓድሽ ትንታነ፣ ሕብረት ኢሮጳ ናብ ኢትዮጵያ ተዓዛቢ ምርጫ ከም ዘይሰድድ ምፍላጡ፣ ኮሚሽነር ክልል ኣምሓራ ዝነበረ ምዕራፉን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ፕሬዚደንት ኢሳያስ ኣፈወርቂ ናይ ክልተ መዓልቲ ናይ ስራሕ ምብጻሕ ንምክያድ ሎሚ ኣብ ሰዓታት ድሕሪ ቀትሪ ሱዳን ከም ዝኣተወ ሚኒስተር ዜና ኤርትራ የማነ ገብረ መስቀል ብመንገዲ ትዊተር ሓቢሩ። ሚኒስተር ጉዳያት ወጻኢ ኤርትራ ዑስማን ሳልሕን ኣማኻሪ ፕሬዚደንት የማነ ገብረኣብን እውን ንኢሳያስ ኣፈወርቂ ኣሰንዮም ናብ ሱዳን ከይዶም ከም ዘለዉ ተገሊጹ ኣሎ። ሚኒስተር ዜና ኤርትራ የማነ ገብረ መስቀል ዑደት ኢሳያስ ናብ ሱዳን ዕላምኡ እንታይ ምዃኑ እኳ እንተዘይገለጸ፣ ኤርትራ ነቲ ኣብ መንጎ ሱዳንን ግብጽን ኢትዮጵያን ሰፊኑ ዘሎ ወጥሪ ንምፍታሕ ጻዕርታት ክትገብር ብምጽንሓ፣ ገለ ማዕከናት ዜና እዚ እውን ከም መቐጸልታ ናቱ ክኸውን ይኽእል እየን ዝብላ ዘለዋ። ግብጺ፣ ሱዳን፣ ኢትዮጵያን ብጉዳይ ዓቢ ግድብ ሕዳሰ ኣመልኪተን ኢትዮጵያ ካልኣይ ገጽ ምምላእ እቲ ግድብ ንምክያድ ኣብ ተሸባሸበሉ ዘላ ግዜ ኣብ ስምምዕ ከይበጽሓ ኩሉ ዝገበሮ ኣኼባታት ብዘይ ፍረ ዝተዛዘመ ኮይኑ፣ ኣብ ርእሲ እዚ ድማ ሱዳንን ኢትዮጵያን በቲ ኣብ ምብራቓዊ ክፋል ዞባ ገዳርፍ ዝርከብ ኣልፋሸቃ ዝበሃል ልሙዕ መሬት ክሳብ ናብ ወተሃደራዊ ረጽሚ ዘምርሐ ምስሕሓብ ገይረን ከም ዘለዋ እዩ ዝፍለጥ። ሱዳን ነቲ ናተያ ኢላ እትኣምነሉ ቦታታት ኣብ መወዳእታ ወርሒ ሕዳር ሙሉእ ብሙሉእ ከም ዝተቖጻጸረቶ ክትገልጽ እንከላ፣ ኣብ ጉዳይ ግድብ ሕዳሰ ኸኣ ግብጺ ካብቲ ንዓኣ ብጽሒታ ዝኾነ ማይ ናይ ፈለግ ኒል ምስ ዝጎድል ኩሉ ኣማራጺታት ክፉት እዩ ዘሎ ብምባል ምፍርራሕ ክትገብር እያ ጸኒሓ። ናብ ሱዳን ኣብ ዝኣተወሉ ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ዝተቐበሎ ኢሳያስ ምስ መራሕቲ ሱዳን ብዛዕባ እቲ ምስ ኢትዮጵያ ዘለዎም ዘይምስምማዕ ክዛረብ ከም ዝኽእል እየን ማዕከናት ዝጽብጽባ ዘለዋ። ካብ ዓመተ 1991 ክሳብ ዓመተ 1995 ሚኒስተር ምክልኻል ኢትዮጵያ፣ ከምኡ ድማ ብድሕሪኡ ኣብ ግዜ ኲናት ኢትዮጵያን ኤርትራን ከም ኣባል ማእከላይ ፈጻሚ ስራሕ ኢትዮጵያ ዝነበረ፣ ክሳብ ኣብ 2019 ጥሮታ ዝወጽእ ኸኣ ኣባል ህወሓትን ኣብ ውድብ ሕቡራት ሃገራት ናይ ጸጥታ ኣማኻርን ዝነበረ ስየ ኣብርሃ ሓጎስ ኣብ ሓንቲ ፎሬን ፖሊሲ እትበሃል ማዕከን ህወሓት ቅድሚ ናጽነት ምስ ናይ ኤርትራ ሓይልታት ዝነበሮ ምሕዝነት፣ ድሕሪኡ ዝሰዓበ ፍሕፍሐ፣ ከምኡ ኸኣ ብዛዕባ እቲ ሕጂ ኣብ ትግራይ ዘሎ ኲናት፣ ምትእትታው ሰራዊት ኤርትራን ምሕዝነት ኢሳያስን ኣብን ኣመልኪቱ ሰፊሕ ዝኾነ ትንታነ ጽሒፉ ኣሎ። ስየ ኣብርሃ ኣብቲ ጽሑፉ ንኢሳያስ ቅድሚ ሕጂ ከም መሓዛ፣ ድሓር ድማ ከም ተጻራሪ ጽቡቕ ገይሩ ከም ዝፈልጦ፣ ደርግ ኣብ 82 ንሓይልታት ኤርትራ ካብቲ ዕርዶም ዝነበረ ሳሕል ክኣሊ ቀይሕ ኮኸብ ዝበሎ ውግእ ምስ ጀመረ ብሓባር ብምስራሕ ነቲ መጥቃዕቲ ከም ዝመከቱ፣ ኣብ 1985 ኢሳያስ ምስ ሕብረት ሶቭየት ምስጢራዊ ርክባት ገይሩ ዝብል ጽንጽንታ ምስ ተሰምዐ፣ ከምኡ ኸኣ ኢሳያስ ዝመርሖ ሓይልታት ብወገን ሱዳን ዝመጸ ሰብኣዊ ሓገዛት ምስ ዓገተ እቲ ዝነበረ ዝምድና ከም ዝላሕለሐ፣ ግን ኣብ 87 ንምጥፋእ ሓደ ጸላኢ ማለት ደርግ ዝምድንኦም ናብ ንቡር ከም ዝተመልሰ እዩ ገሊጹ። ድሕሪ ናጽነት ኤርትራ ኸኣ እቲ ዝነበረ ዝምድና እንዳላሕለሐ ድሕሪ ምምጽኡ፣ ኣብ 97 ባጤራ ናቕፋ ምስ ተሓትመ፣ ብርን ናቕፋን ምስ ዶላር ምትሓዝ ክህልዎ ዝብል እማመ ብወገን ኤርትራ ተቐባልነት ከም ዘይረኸበ፣ ሓደ ናቕፋ ሓደ ብር ክሽረፍ ከኣ ኤርትራ ከም ዝሓተተትን እቲ ድሓር ዝሰዓበ ውግእ ከኣ ቀንዲ መሰረቱ እዚ ከም ዝነበረ እዩ ስየ ኣብርሃ ጽሒፉ ዘሎ። ስየ ኣብርሃ ነዚ መሰረት እቲ ዝነበረ ውግእ ዝበሎ ዘይምስምማዕ፣ ኢሳያስ እውን ኣብ ዓመተ 2018 እቲ ውግእ ብሰንኪ ዶብ ከም ዘይነበረ ተዛሪቡ ብምባል እዩ ነቲ ዘረብኡ መራጎዲ ዘቕረበ። ኣብቲ ካብ 1998 ክሳብ 2000 ዓመተ ምህረት ዝነበረ ኲናት፣ ብከም ሕቡራት መንግስታት ኣሜሪካ፣ ሩዋንዳ፣ ከምኡ ድማ ሕብረት ኣፍሪቃ ዝቐረበ ነቲ ኲናት ሰላማዊ ፍታሕ ክግበረሉ ዝብል ሕቶ ብኢሳያስ ከም ዝተነጽገ፣ ድሓር ግና ሓይሊ ናብ ጣውላ ኣምጺኡ ኣብ ኣልጀርስ ውዕል ክፍርም ከም ዝገበሮ እዩ ጽሒፉ ዘሎ። ካብዚ ቀጺሉ ስየ ኣብርሃ ኣብዚ እዋን ኣብ ትግራይ ኣብ ዘሎ ኲናት ኢሳያስ ሰራዊቱ ኣብ ትግራይ ከጽንሕ መደብ ከም ዘለዎ፣ ኣብኡ እውን ክጸንሑ ይደልዮም ብምዃኑ ፖለቲካውን ቆጠባውን ሽፋን ክገብረሎም ከም ዝኾነ እዩ ገሊጹ። ካብዚ ቀጺሉ ስየ ኣብርሃ ኣብይን ኢሳያስን እቲ ሓድሽ ኪዳኖም ክሳብ ብዲፕሎማሲ ወይ ድማ ብሓይሊ ገደብ ዘይተገብረሉ ዝነብረሉ ነዚ ዞባ ምዕግርጋር ክቕጽልዎ እዮም ክብል ጽሒፉ ኣሎ። ብጀካ እዚ ኸኣ ስየ ኣብርሃ ኣብ ጽሑፉ ኣብዚ እዋን ኣብ ባይታ ዘሎ ምልክታት ከም ዘነጽሮ ኢሳያስን ኣብን ናይ ኣምሓራ እሊታትን ንትግራይ ኣብ ሰለስተ ይመቕሉ ኣለዉ። ኢሳያስ ከኣ ምስ ኢትዮጵያ ዝገብሮ ቁጠባዊ ምትሕግጋዝ ካብ ዝኾነ ክወርድ ዝኽእል እገዳታት ህላወ ከረጋግጸሉ እዩ። እዚ ሕጂ ዝገብሮ ዘሎ ኸኣ ነቲ ካብ ነዊሕ እዋን ክሰርሓሉ ዝጸንሐ ካብ ቁጠባ ኢትዮጵያ ምርባሕ ዝብል ዕላማ ተግባራዊ ምግባር ከም ዝኾነን እቲ መደባት ከኣ ከም ዝሓስቦ እንድሕር ኮይኑሉ ከምቲ ህዝቢ ኤርትራ ንነዊሕ እዋን ዝተሰቐየ ኢትዮጵያውያን እውን ኢሳያስ ናይ ሓሶት መሓዛ ምዃኑ ክፈልጡ እዮም ክብል እዩ ስየ ኣብርሃ ሓጎስ ጽሒፉ ዝርከብ። ካልእ ምስ ኣብ ትግራይ ዝርከብ ውግእ ብዝተሓሓዝ ሓደ ኤምነስቲ ኢንተርናሽናል ዝበሃል ተጣባቒ ሰብኣዊ መሰላት ዝኾነ ትካል መራሕቲ ኣፍሪቃ ከምኡውን ካልኦት ሃገራትን ትካላት ዓለምን ብዛዕባ እቲ ኣብ ትግራይ ዘሎ ጥሕሰት ሰብኣዊ መሰላት ድምጾም ከስምዑ ጸዊዑ። እቲ ትካል ኣብ ዘውጽኦ መግለጺ ኣብቲ 6 ወርሒ ገይሩ ዘሎ ኲናት ትግራይ ዓለም ለኻዊ ግህሰታት ሰብኣዊ መሰላት ከም ዝተፈጸሙ እዩ ሓቢሩ ዝርከብ። ካልእ ትካል ግብረ ሰናይ ድማ ብሰንኪ እቲ ኣብ ትግራይ ዝተወልዐ ኲናት ዝተፈናቐሉ ኣስታት 5,000 ህጻናት ምስ ስድራ ቤቶም ከም ዝተፈላለዩ እውን ገሊጹ ኣሎ። እቶም ህጻናት ንጥምየት፣ ኣካላውን ጾታውን መጥቃዕትታት ዝተቓልዑ ከም ዝኾኑ እውን እቲ ናይ ግብረ ሰናይ ትካል ዝኾነ ሓቢሩ ኣሎ። ሕብረት ኤውሮጳ ነቲ ኣብ ዝመጽእ ቀረባ እዋን ኣብ ኢትዮጵያ ክካየድ ዝኾነ ሃገራዊ ምርጫ ክዕዘብ ልኡኽ ክሰድድ ሓሲብዎ ዝነበረ መደብ ከም ዝሰረዞ ኣፍሊጡ። ነዚ ተኸቲሉ ኸኣ ኣፈኛ ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ዲና ሙፍቲ ሕብረት ኤውሮጳ ነቲ ኣብዚ ቀረባ እዋን ዝካየድ ሃገራዊ ምርጫ ንምዕዛብ ዘቕረቦም ጠለባት ንልኡላውነት ኢትዮጵያ ዝጻረሩ ብምዃኖም ኣብ ስምምዕ ክብጻሕ ኣይተኻኣለን ክብል እዩ ምስ ሕብረት ኤውሮጳ ክሰማምዑ ከም ዘይከኣሉን እቲ ናይ ምርጫ ተዓዛቢ ልኡኽ ከኣ ክመጽእ ከም ዘይኮነን ሓቢሩ ዘሎ። ነቲ ምስራዝ ኣመልኪቱ ሚኒስተር ወጻኢ ጉዳያት ሕብረት ኤውሮጳ ዝኾነ ጆሴፍ ቦሬል ሕብረት ኤውሮጳ ተዓዘብቲ ንምልኣኽ ዝለዓለ ጻዕሪ እኳ እንተገበረ እቲ ዝለኣኽ ተዓዛቢ ጉጅለ ክሰርሓሎም ኣብ ዝኽእል ቀንዲ መዐቀኒታት ምስ መንግስቲ ኢትዮጵያ ከም ዘይተሰማምዐ ብምግላጽ እዩ እቲ ሕብረት ክልእኾ መዲቡ ዝነበረ ልኡኽ ሰሪዝዎ ከም ዘሎ ዘፍለጠ። ከም ዝፍለጥ ኣብቲ ኣብ ዝመጽእ ቀረባ እዋን ዝግበር ሃገራዊ ምርጫ ኢትዮጵያ ክሳተፉ ድሮ 42 ሰልፍታት ተመዝጊቦም ኣለዉ እዩ ዝበሃል። ኮሚሽነር ፖሊስ ክልል ኣምሓራ ዝነበረ ኣበረ ኣዳሙ ከም ዝዓረፈ ተሓቢሩ። ቀንዲ ማዕከን ዜና ኢትዮጵያ ዝኾነ ኢቢሲ ዝበሃል ማዕከን ኣበረ ኣዳሙ ሎሚ ንግሆ ናይ ሕማም ስምዒት ተሰሚዕኒ ኢሉ ናብ ሆስፒታል ምስ ከደ ከም ዝዓረፈ ክገልጽ እንከሎ ኣብ ክፍሊ ሃንደበታዊ ሕክምና ድሕሪ ምእታዉ ኸኣ ብሕማም ወቕዒ ልቢ ከም ዝሞተ ንምንጭታት እቲ ሆስፒታል ጠቒሱ እዩ ነዚ ሓበሬታ ዘርጊሑ። ኣበረ ኣዳሙ ንልዕሊ 2 ዓመታት ኮሚሽነር ፖሊስ ክልል ኣምሓራ ኮይኑ ከገልግል ድሕሪ ምጽንሑ ኣብ ኮሚሽን ፖሊስ ፈደራል ምክትል ኮሚሽነር ዝነበረ ተኪእዎ ኮሚሽነር ፖሊስ ኮይኑ ክመርሕ እዩ ተመዚዙ። ኣብዚ ቀረባ እዋን ኣብ ክልል ኣምሓራ ብዝተወልዐ ግጭት ብዙሓት ሰባት ድሕሪ ምቕታሎምን ኣብ ንብረት ዕንወት ድሕሪ ምውራዱን እዩ ኣበረ ብሓድሽ ኮሚሽነር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።